ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ዝርከብ። እዚ ንዝበለጸ መዓልቲ ዝኸውን ዝበለጸ ቃል ዝብል ፕሮግራምና እዩ። ንጎ ንጎ ኢና ንሰዶ። ስለዚ ኣዕሩኽትኩም ኣሕዋትኩም ምሳኹም ክካፈሉ እዚ ቻነል ናብ ኩሉ ሰብ ሳብስክራይብ ክገብርዎ ስደድዎ። ኣምላኽ ድማ ንበረኸት ክኾነኩም እዩ በዚ መንገዲ ገይሩ። ክብሪ ንኣምላኽ ይኹን። ሎሚ እንካፈሎ ቃል ድማ ንስሪ ናይ ምርኣይ ዓቕሚ ኣለዎ ድብል እዩ። ርኢኹም ኣሕዋት፣ ንስሪ ካብ ኩሎም ኣዕዋፍ ፍልይ ዝበለ ዓቕሚ ዘለዎ እዩ። ፍልይ ዝበለ ብሉጽነት ዘለዎ እዩ። መጽሓፍ ቅዱስ ድማ ንኣመንቲ ብንስርን በንበሳን መሲሉና እዩ። እግዚኣብሔር ኣምላኽ ብንስሪ ድመሰለልና ምኽንያት ኣለዎ። ምኽንያቱ እቶም ኣብ ንስሪ ዘለዉ ብሉጽነት ኣብ መንፈሳዊ ህይወት ኣባና ክረኣዩ ስለ ዘለዎም። ናይ ንስሪ ካብቲ ሓደ ፍልይ ዝበለ ዓቕሙ ኣበይ እንድሕር ኢልኩምኒ፣ ኣብ ኣረኣእዩ እዩ። ንስሪ ከምተን ካልኦት ኣዕዋፍ ኣይኮነን ዝርኢ። ንስሪ ሓጺር ኣይኮነን ዝርኢ። ንስሪ ነዊሕን ኣዕሚቑን ናይ ምርኣይ ዓቕሚ ኣለዎ። ክርስትያናት ድማ መንፈስ ኣምላኽ ምስኦም ዘሎ ከም ንስሪ ኣርሒቖምን ኣዕሚቖምን ንኽርእዩ ኣዒንቲ ክቦም እዩ ምስኦም ዘሎ። ነብሲ ወከፍ ክርስትያን መንፈስ ቅዱስ ዘለዎ ዘበለ ኣርሒቑ ናይ ምርኣይ ዓቕሚ ኣለዎ። ኣብ ቅድሚኡ ዘሎ ዘይኮነስ ነቲ ቅድሚኡ ዘሎ ሓሊፍካ ናይ ምርኣይ ዓቕሚ ኣለዎ። ንምንታይ ተተባሃለ? ምኽንያቱ እቲ ኣብኦም ዘሎ መንፈስ ምስትውዓሎም ስለ ዝኸፍቶ። መጽሓፍ ከምዚ ኢሉ፣ ኢሳያስ 40 ጥቕሲ 31፣ "እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ ድማ ብኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን" ኢሉ። ርኢኹም፣ እቶም ንእግዚኣብሔር ዝጽበዩ ንሶም ሓይሎም ከም ንስሪ ይሕደስ ኢልዎ። ረእዩ ኣሕዋት፣ ንስሪ ካብ ርሑቕ ስፍራ ክርኢ ይኽእል እዩ። ካብ ላዕሊ ኮይኑ ንታሕቲ ክርኢ ይኽእል እዩ። እቲ ዝገርመኩም ግን ይርኢ ጥራሕ ኣይኮነን። ነቲ ዝረኣዮሲ ብምንም ዓይነት ኣብ ዙሪኡ ዘሎ ነገር ከይተወሰደ ብፍጥነት ናብቲ ዝረኣዮ ከይዱ ነቲ ዝረኣዮ ክሕዞ ይኽእል እዩ። ካብ ማእከል ማይ፣ ካብ ማእከል ባሕሪ ዓሳ ካብ ላዕሊ ርእዩ ከውፅኦ ይኽእል እዩ። ክሳዕ ክንድዚ ዓቕሚ ኣለዎ ንስሪ። ስለዚ ንስሪ ረኣይ ጥራሕ ኣይኮነን፣ ንዝረኣዮ ከዓ ተሓዚ እዩ። ርኢኹም፣ መንፈስ ቅዱስ ምሳኹም ዘሎ ንሎሚ ሓሊፍኩም ንጽባሕ ጽቡቅ ጌርኩም ንኽትርእይዋ እዩ። ምኽንያቱ እቲ መንፈስ ኢሉ መጽሓፍ ቅዱስ ስለቲ ዝመጽእ ከፍልጠና እዩ ዝብል። ስለቲ ዝመጽእ ከፍልጠና እዩ ዝብል። ስለዚ መንፈስ ቅዱስ ኩሉ ግዜ ኣብ ውሽጥና ኮይኑ ረኣዩ እዩ ዝብለና። ረኣዩ ይብለና። ንምንታይ? ምስ ረኣየና መታን ከውግየና፣ ምስ ረኣየና መታን ከፍጥነና። ክሳዕ ክንደይ ናይ ህይወትኩም ስፒድ ፍጥነት ይውስኽ ኣሎ ዝውሰን ክሳዕ ክንደይ ትርኢ ኣለኹም። ምኽንያቱ ብዝረኣካዮ መጠን ኢኻ ትፈጥን፣ ብዝረኣካዮ መጠን ኢኻ ትጎይ፣ ብዝረኣካዮ መጠን ኢኻ ትኸይድ። ስለዚ ጎይታ ኩሉ ግዜ ከርእየና እዩ ዝደሊ። ኩሉ ግዜ ከዓሲ ረኣዩ እዩ ዝብለና። መጽሓፍ ቅዱስ ዘፍጥረት 13 ከምዚ ይብል፣ ጥቕሲ 14፣ ሎጥ ካብኡ ምስ ተፈለየ ድማ እግዚኣብሔር ንኣብራም ዓይንኻ ቋሕ ኣብል እሞ ካብዛ ዘለኻያ ቦታ ንሰሜንን ንደቡብን ንምብራቕን ንምዕራብን ኣቢልካ ጠምት ኢልዎ። ርኢኹም፣ ንኣብርሃም ኩሉ ኣሕሊፉ እግዚኣብሔር ክቦ ስለ ዝደለየ ቅድሚ ኣሕሊፉ ምኻቡ ግን ብኩሉ ኣቕጣጫሲ ኣርሒቕካ ረአ ኢልዎ። ንምንታይ? ክሳዕ እቲ ዝረኣኻዮ መታን ናትካ ክገብሮ። ርኢኹም ኣሕዋት፣ ዘይረኣኩሞ ኣይትወርስዎን ኢኹም። ናብ ዘይረኣኩሞ ኣይትጎይን ኢኹም። ናብ ዘይረኣኩሞ ኣይትፈጥኑን ኢኹም። ፍጥነትኩም ዘወስኽ ምርኣይኩም እዩ። ምርኣይ ድማ ብምስትውዓል እዩ ዝመጽእ። ምስትውዓል ከዓ ካብ መንፈስ ቅዱስ እዩ ዝመጽእ። ስለዚ ደስ ይበልኩም፣ በቲ ኣባኹም ዘሎ መንፈስ ናይ ንስሪ ናብራ ክትነብሩ ተጸዊዕኩም ኢኹም። ኣነ ኣርሒቐ ዝርኢ ሰብ እየ በሉ። ኣነ ኣርሒቐ እየ ዝርኢ፣ ምኽንያቱ ምስትውዓል ናይ መንፈስ ቅዱስ ኣለኒ በሉ። ምስትውዓልና እዩ ንምርኣይና ዘርሕቆ። ምስትውዓልና እዩ ናይ ምርኣይና ዕምቀት ዘወስኾ። ብምስትውዓል ኢና ንርኢ ብሩኻት። ስለዚ እቲ ምስትውዓል ዝህብ መንፈስ ምሳኹም ስለ ዘሎ ኣርሒቕኩም ክትርኢ ኢኹም፣ ኣዝኹም ከዓ ክትፈጥኑ ኢኹም፣ ናብቲ ዝረኣኩሞ ከዓ ክትበጽሑ ኢኹም። ኣምላኽ ምሳኹም እዩ። ንስኹም ብሉጻትን ክቡራትን ኢኹም። ሻሎም።